ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 14 ጥሪ 2025 ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግዴ። ብቐንዲ ኣርእስተ ዜና ኸኣ ጅምር። ኣብ ንኡስ ዞባ ጾሮና ሸፈነ ጽሬቱ ዝተሓለወ ማይ ዕብየት 85 ሚእታዊት ከም ዝበጽሐ ተሓቢሩ። ኣመሓዳሪ ንኡስ ዞባ ሓልሓል ተሳትፎ ኮም ኣብ ልምዓታዊ መደባት ንምድንፋዕ ምስ ወከልቲ ህዝቢ ዘትዩ። ኣብ ምምሕዳር ከባቢ ደቂ ዓንዱ ምዕቃብ መበቆላዊ ኣግራብን ሕዛእትን ጽቡቕ ውጽኢት ይርከቦ ኣሎ። ቻይና ጸጥታ ማያዊ ግዛእታ ንምውሓስ እተካይዶ ንጥፈታት ከም እተሐይሎ ኣፍሊጣ። ኢራን ብውሽጣዊ ዓቕማ ዘፍረየተን ልዕሊ 1000 ናይ ውግእ ሰብ ኣልቦ ነፈርቲ ናብ ምክልኻላ ጸንቢራ። ኣባላት ኣውሮፓዊ ሕብረት ወተሃደራዊ ዓቕመን ከደንፍዓ ጸሓፊ ኔቶ ጸዊዑ። ኣብ ንኡስ ዞባ ጾሮና ሸፈነ ጽሬቱ ዝተሓለወ ማይ ኣብ ዓድታት 85 ሚእታዊት ከም ዝበጽሐ ሓላፊ ሃብቲ ማይ ኣብቲ ንኡስ ዞባ ቀሺ ክፍለ የሱስ ኣስመሮም ሓቢሮም። ካብ 96 ዓድታት እተን 75 ጽሬቱ ዝተሓለወ ማይ ይረኽባ ከም ዘለዋ ዝጠቐሰ ቀሺ ክፍለ የሱስ ኣብ ሓውሲ ከተማ ጾሮና ብጀነሬተር ዝሰርሕ ዝነበረ ፕሮጀክት ማይ ብጸሓያዊ ጸዓት ብምቕያሩ ካብ ዘጋጥም ዝነበረ ምብልሻው ጀነሬተርን ወጻኢታት ነዳድን ተገላጊሎም እፎይታ ከም ዝረኸቡ ኣረዲኦም። ኣብ ሓውሲ ከተማ ጾሮና ኣብ ውሽጢ ኣባይቲ፣ ትካላት መንግስትን ሃይማኖታዊ ትካላትን መስመራት ማይ ከም ተዘርግሐን ኣገልግሎት ይህብ ከም ዘሎን ጠቒሱ ድማ፣ ጸገም ጽሩይ ዝስተ ማይ ዓድታት ምምሕዳራት ከባቢ ሓድሽ ዓዲ ኣኽራንን መስሓል ኣኽራንን ንምፍታሕ ዝሰላሰል ዘሎ ስራሕ ኣብ ቀረባ ግዜ ክዛዘም ምዃኑ ኣተንቢሁ። ብዝተዋደደሎም ጸሓያዊ ጸዓት ቀጻልነቱ ዝተዋሕሰ ጽሩይ ማይ ክሰትዩ ዝበቕዑ ተቐማጦ ጾሮና ብወገኖም ንዝተኻየደ ጻዕሪ ብምምጓስ፣ ኣብ ጥዕናውን ማሕበራውን መዳያት ዝምስገን ውጽኢት ተረኺቡ ከም ዘሎ ኣረጋጊጾም። ኣብ ንኡስ ዞባ ሓልሓል ተሳትፎ ኮም ኣብ ምምዕባል ማሕበራዊ ኣገልግሎትን ልምዓታዊ መደባትን ክብ ንምባል ብዝሓየለ ክስራሕ መዘኻኸሪ ቀሪቡ። ኣመሓዳሪ ናይቲ ንኡስ ዞባ ኣቶ ግርማጼን ኣብርሃ ነዚ መዘኻኸሪ ዘቕረበ፣ ካብ 31 ታሕሳስ ክሳብ 8 ጥሪ ናብ ምምሕዳር ከባቢ መለብሶ፣ ቀርጸ፣ ትረሀይ፣ ሓልሓል፣ ገበይ ኣለቡ፣ ፈንሸበኩ፣ ማይ ኣዋልድን እንረኩበትን እናተንቀሳቐሰ ምስ ነበርቲ ኣብ ዝገበሮ ርክባት እዮም። ብደረጃ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ስሩዕ ኣገልግሎት ዝህባ 39 ትካላት ትምህርቲ ከም ዘለዋ ዝጠቐሰ ኣቶ ግርማጼን፣ ተሳታፍነት ተምሃሮን ውጽኢቶምን ክብ ንምባል ተራ ወለዲ፣ መምህራንን መሻርኽትን ንኽሕይል ይስራሕ ከም ዘሎ ኸኣ ኣብሪሆም። ኣብ ዓመት 2024 ብተሳትፎ ኮም ኣብ ገርበት፣ ማይ ኣዋልድን ቀርጸትን ዝተሰርሐ ተወሳኺ ክፍልታት፣ ከምኡውን ኣብ እንረኩበት ዝተሃንጸ መጸበይ ነፍሰ ጡራት ዝጸንሐ ጸገማት ብመጠኑ ከም ዘቃለለ ብምሕባር፣ ንተበግሶን ኣበርክቶን ህዝቢ ሞጒሱ። ኣቶ ግርማጼን ኣስዒቡ፣ ንጥፈታት ምዕቃብ ሓመድን ማይን ኣብ ግራት ሓረስቶት ብምልኣት ከም ተተግበረ፣ ኣብ ምፍዋስ ማይ ኩዖታትን ምስራሕ ከዘንቲ ማይን ዝተገብረ ወፈራዊ ስራሕ ድማ ውጽኢታዊ ከም ዝነበረ ብምንጻር ክድፍኣሉ ኣዘኻኺሮም። ኣብ ገለ ኣብያተ ትምህርቲ ዝረአ ሕጽረትን እርጋንን መምሃሪ ክፍልታትን ሰደቓታትን፣ ከምኡውን ዘይምጥርናፍ ህዝብን ዓድታትን ኣብ ኣገልግሎታት ትምህርትን ጥዕናን ፈጢርዎ ዘሎ ተጽዕኖ ቆላሕታ ክወሃቦ ኣዘኻኺሮም። ተሳተፍቲ ብወገኖም፣ ምዕዳል መሬት ንመንበሪ ኣባይቲ ክቀላጠፍ፣ ጸገም ማይ ምምሕዳር ፈንሸበኩ ኣቓልቦ ክግበረሉ፣ ጸገም መስመር ቴሌፎን ማይ ኣዋልድን ገበይ ኣለቡን ከኣ ፍታሕ ክረክብ ዝብል ርእይቶታት ኣቕሪቦም። ኣብ ምምሕዳር ከባቢ ደቂ ዓንዱ ንኡስ ዞባ ዒላ በርዕድ መበቆላዊ ሃብቲ ገረብን ሕዛእትን ንምዕቃብ ዝተኻየደ ጻዕሪ ዝምስገን ውጽኢት ይርከቦ ኣሎ። ኣካያዲ ስራሕ ናይቲ ምምሕዳር ከባቢ ኣቶ ጸጋይ ሃብተማርያም፣ ኣግራብ ሳላ ዝተገብረሉ ዕቱብ ክትትልን ሓለዋን ሓምላይ ሽፋን መሬት ናብ ንቡር ይምለስ ከም ዘሎ ኣብሪሆም። ነዊሕ ዓመታት ዘቑፀረ ሕዛእቲ እውን ኣብ ርእሲ እቲ ዓቂብዎ ዘሎ ካብ 1 ሜትሮ ክሳብ 60 ሜትሮ ንውሓት ዘለዎ ግራብ ውሕስነት መግቢ ጥሪት ኣውሒሱ ከም ዘሎ ጠቒሱ ከዓ ነበርክቶ ናይቶም ህዝቢ ዝመረፆም ሓለውቲ ሕዛእትን ኣግራብን ሞጊሶም። ብዘይካዚ ብዝሓለፈ 6 ዓመታት ኣብ ማእከል ደቂ ዓንዱ ዝተተኽለ 1600 ፈልስታት ቀላሚጦስን ቆልቋልን እውን ኣብ ጽቡቕ ደረጃ ከም ዝርከብ ተሓቢሮም። ሓላፊ ሃብቲ ገረብን እንስሳ ዘገዳምን ኣቶ ጎይትኦም ተኽላይ ብወገኑ ዝሓለፈ ዓመታት ኣብቲ ከባቢ ተርእዮ ብርሰት የጓንፍ ከም ዝነበረ፣ ኣብዚ እዋን እዚ ግን ተራ ነበርትን ዝምልከቶም ኣካላትን ኣብ ሓለዋን ኣጠቓቕማን ኣግራብ ብምዕባዩ ኣብ ልዕሊ ኣብረስቲ ድማ ቀጻዒ ስጉምቲ ክውሰድ ስለ ዝተጀመረ እቲ ኩነታት እናተመሓየሸ ከም ዝመጸ ገሊጹ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ሱታፌ ኮም ኣብ ኩሉ መድያዊ ልምዓት ንምብራኽ ዝዓለመ ዘተ ምስ ኣመሓደርቲ፣ ወከልቲ ህዝብን ካልኦትን ኣካይዱ። ኣቶ ኣቡበከር ፍግረ መሬት ንምክልኻል ብተሳትፎ ህዝብን ህዝባዊ ሰራዊትን ብመልክዕ ወፈራ ኣብ ማይ ኩዕታት ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ልዑል ኣበርክቶ ከም ዘሎ ብምግንዛብ ብዝሓየለ ቅጽል ምዃኑ ኣገንዚቦም። ብውሕጅ ዝተበላሸው ዓግማት ጀሪፋትን ናይ ሓመድ ጽርግያታትን ከፊላዊ ጽገና ከም ዝግበረሉ ዝሓበረ ኣቶ ኣቡበከር ደገፍ ማሽነሪ ኣገዳሲ ምዃኑ ኣነጺሮም። ኣቶ ኣቡበከር ኣስዒቡ ዛጊት ብኮምን ብህዝባዊ ሰራዊትን ተሰላሲሉ ዘሎ ኣድማዕ ንጥፈታት ንዝያዳ ዕማም ዝድርኽ ኣብ ርእሲ ምዃኑ ኣብ መነባብሮ ህዝቢ ለውጢ የምጽእ ከም ዘሎ ብምግላጽ፣ ኮማዊ ሱታፌ መሰረት ኩሉ ምዕባለ ስለ ዝኾነ ብውህደት ናይ ኩላቶም ኣካላት ብዝሓየለ ቅጽል ከም ዝኾነ ኣብሪሆም። ተሳተፍቲ መወዳእታ ቀረብ ማይ ውሑስ ዝኾነሉ ባይታ ክጣጣሕ፣ ሕጽረት መጸበይ ነፍሰ ጾራትን እርጋን ኣምቡላንስን ቆላሕታ ክግበረሉ፣ ተሳታፍነት ተምሃሮ ንምዕባይ ከዓ ጎስጓሳዊ ኣስተምሮ ክሕይል ዝብል ርእይቶታትን ለበዋታትን ኣቕሪቦም። ሃማደኤ ጨንፈር ዞባ ዓንሰባ ንኡስ ዞባ ሓመልማሎ ምምሕዳር ከባቢ ሊበና ብማሕበር ተጠርኒፈን ኣብ ልምዓት ፉል ንዝነጥፋ ዘለዋ ደቂ ኣንስትዮ ኣብ ኣተሓሕዛ ሕሳብን ንብረትን ዘተኮረ ስልጠና ወዲቡ። ኣብቲ ጨንፈር ሓላፊት ኣሃዱ ማሕበረ ቁጠባዊ ኣገልግሎትን ምውሃድ ፕሮጀክትን ወይዘሮ ትርሓስ ንርኣዮ እቲ ዕላማ ኣብ ስርሐንን ዘካይድኦ ንግዳዊ ንጥፈታትን ዝሕግዘን ኣፍልጦ ንምዕባይ ከም ዝኾነ ሓቢራ። እተን ደቂ ኣንስትዮ ኣብ ልምዓት ፉል ዝሕግዘን መሰረታዊ ናውቲ ተዓዲለን ምህላዋን ዝገለጸት ወይዘሮ ትርሓስ ንዝረኽቦ ዕድል ብዝግባእ ክጥቀማሉ ምትብባዕ ከም ዝግበረለን ገሊጻ። ሰልጠንቲ ብወገነን ማሕበር ንጽጉማት ደቂ ኣንስትዮ ኣለልዩን ጠርኒፉን ንዝገብሮ ዘሎ ደገፍ ብምስጋን ነቲ ዕድላት ተጠቒመን እቶተን ከዕብያን መነባብረን ከመሓይሻን ኣበርቲዐን ከም ዝሰርሓ ኣፍሊጠን። ኣመሓዳሪት ንኡስ ዞባ ሓመልማሎ ወይዘሮ ኣምና ሓጂ ድማ ምምሕዳር ንኡስ ዞባ ዘድሊ ደገፍ ከም ዝገብረለን ኣረጋጊጻ። ኣብቲ ኣጋጣሚ ኣብ ምምሕዳር ከባቢ ሊበና ብደቂ ኣንስትዮ ዝለምዕ ሕሩም ሕዛእቲ ዝተዓዘበት ሓላፊት ጨንፈር ሃማደኤ ዞባ ዓንሰባ ወይዘሮ ኣምና ሓሰን ዝያዳ ክትትልን ሓለዋን ክግበረሉ ተማሕጺና። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይና ጸጥታ ማያዊ ግዝኣታ ንምውሓስ እተካይዶ ንጥፈታት ከም እተሕይሎ ኣፍሊጣ። እዚ ዝተገልጸ ኣብ ጸጥታዊ ኮለላ እትነጥፍ ዝዓበየት መርከብ ናብ ባሕሪ ደቡብ ቻይና ከም ዝለኣኸት ድሕሪ ምቅልሑ እዮም። እቲ ተልእኾ ማያዊ ጸጥታ ካብ ምውሓስ ሓሊፉ ንኻልኦት ሃገራት ብኣሉታ ከም ዘይጸሉ ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ይኹን እምበር ነቲ ስጉምቲ ተኹታኹ ክትብል ዝገለጸቶ ፊሊፒንስ ናብቲ ከባቢ ተወሰኽቲ መራክብ ከም ዘዋፈረት ኣፍሊጣ ኣላ። በዚ ድማ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ክልቲኣተን ሃገራት ተፈጢሩ ዝጸንሐ ምትፍናን መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። ምትፍናን ክልቲኣተን ሃገራት ብፍላይ ካብ ዓመት 2024 እናገደደ ከም ዝመጽኦም ጸብጻባት ዘረድኡ። ፊሊፒንስ ወተሃደራዊ ሽርክነታ ምስ ኣሜሪካ ንምድንፋዕ እተካይዶ ዘላ ምንቅስቓስ ነቲ ጉዳይ መሊሱ የጋድዶ ከም ዘሎ እውን ይጥቀስ እዩ። ህዝባዊት ሪፓብሊክ ቻይና ዝዓበየ ክፋል ናይቲ ዓመታዊ ልዕሊ 3 ትሪልዮን ዶላር ዝግመት ንግዳዊ ምንቅስቓስ ዝካየደሉ ማያዊ ኣካል እጀታኣ ምዃና እያ እትምጉት። ኢራን ብውሽጣዊ ዓቕማ ዘፍረየተን ልዕሊ 1000 ስትራቴጂካውያን ናይ መጥቃዕቲ ሰብ ኣልቦ ነፈርቲ ናብ ምክልኻላ ጸንቢራ። እተን ዝተራቐቓ ነፈርቲ ናይ ምውጋእ ዓቕሚ ሓለዋ ሰውራ ኢራን ኣብ ምሕያል ኣገዳሲ ተራ ከም ዝህልወን ኣዘዝቲ ሰራዊት ናይቲ ሃገር ሓቢሮም ኣለዉ። እዘን ነፈርቲ ልዕሊ 2000 ኪሎ ሜተር ክበራ ዝኽእላ ብምዃነን ወተሃደራዊ ኣድማዕነተን ብቐሊል ከም ዘይጥመት እዩ ዝግለጽ ዘሎ። ሓለዋ ሰውራ ኢራን ዝተራቐቐ ሚሳይላት ዝፈርየሉን ዝኽዘነሉን ሓድሽ ትሕተ ባይታዊ መዓስከር ከም ዝሃነጸ ኣብ ዝሓለፈ ሳልስቲ ምሕባሩ ዝዝከር እዩ። እስራኤል ኣብ ልዕሊ ወሽመጥ ቃዛ፣ ሊባኖስ፣ ሶርያን ኢራንን እተካይዶ ዘላ ወተሃደራዊ ተጻብኦታት ሓለዋ ሰውራ ኢራን ወተሃደራዊ ዓቕሙ ከደንፍዕ ከም ዝደፋፍኦ እዩ ዝሕበር። ኣባላት ኣውሮጳዊ ሕብረት ወተሃደራዊ ዓቕመን ከደንፍዓ ጸሓፊ ኪዳን ሰሜን ኣትላንቲክ ማለት ኔቶ ማርክ ሩት ጸዊዑ። ወተሃደራዊ ገስጋስ ኣባላት ናይቲ ሕብረት ከምቲ ዝድለ ክስጉም ከም ዘይጸንሐ ዝጠቐሰ ማርክ ሩት፣ ግዳማዊ ተጻብኦ ንምምካት መፍረ ኣጽዋር ብዓይነትን መጠንን ክብ ክብል እዩ ኣዘኻኺሩ ዘሎ። ዝበዝሓ ኣባላት ኔቶ ሃገራት ኣውሮጳ ሕብረት ብምዃነን ኣብተን ሃገራት ዝረአ ድኻማት ነቲ ኪዳን ብቐጥታ ከም ዝጸልዎ ዝጥቀስ እዩ። ኔቶ ኣባላቱ ወተሃደራዊ ዓቕመን ንምድንፋዕ ክንቀሳቐሳን ተወሳኺ ባጀት ክስላዓን ብተደጋጋሚ ክጽውዕ ጸኒሑ እዩ። ዝዓበየ ባጀት ኔቶ እትሽፍን ኣሜሪካ ኣባላት ብጽሒተን ከዛይዳ ክተዘኻኽር ጸኒሓ ኣላ። ብመሰረት ኣብ መንጎአን ዝተበጽሐ ስምምዕ ኣባላት ብውሕዱ 2% ካብ ጃምላ ሃገራዊ እቶተን ነቲ ኪዳን ክስልዓ ግዴታ ኣለወን። ይኹን እምበር ዝበዝሓ ኣባላት ነቲ መጠን ክኸፍላ ከም ዘይከኣላ ጸብጻባት የረድኡ። ሰሜን ኮርያ ሎም 14 ጥሪ ሓያሎ ናይ ሓጺር ርሕቀት ባለስቲክ ሚሳይላት ከም ዝፈተነት ሰበ ስልጣን ደቡብ ኮርያን ጃፓንን ሓቢሮም። እቲ ሚሳይላት 250 ኪሎ ሜተር ድሕሪ ምውንጫፉ ኣብ ማያት ደቡብ ኮርያን ጃፓንን ከም ዝወደቐ ደቡብ ኮርያ ኣፍሊጣ ኣላ። እቲ ፈተነ ንጸጥታን ሓደገኛ ምዃኑ ዝገለጻ ደቡብ ኮርያን ጃፓንን ንምዕባሊኡ ብዕቱብ ይከታተሎ ከም ዘሎ ኣብሪሀን። ሰሜን ኮርያ ግና ብዛዕባ እዚ ተኻይዱ ዝበሃል ዘሎ ፈተነ ዛጊት ዝሃበቶ ሓበሬታ የልቦን። ሰሜን ኮርያ ብ6 ጥሪ ልዕሊ ፍጥነት ድምፂ ዝውንጨፍ ሓድሽ ዓይነት ሚሳይል ከም ዝፈተነት ዝዝከር እዩ። ሰሜን ኮርያ ከተካይዶ ዝጸንሐት ፈተነታት ሚሳይል ልኡላውነታ ንምውሓስ ኣገዳሲ ምዃኑ እያ እትሕብር። መጠን ንግዳዊ ምልውዋጥ ቻይናን ሩስያን ኣብ ዓመት 2024 ክብረ ወሰን ናብ ዝሓዘ ደረጃ ከም ዝደየበ ጸብጻባት ሓቢሮም። ብመሰረት እቶም ጸብጻባት ክልቲኣተን ሃገራት ኣብ ዝሓለፈ ዓመት ልዕሊ 244 ቢልዮን ዶላር ዝግመት ንግዳዊ ምልውዋጥ ኣካይደን። ኣብ መንጎ ክልቲኣተን ሃገራት ዝካየድ ንግዳዊ ምልውዋጥ ዓመታዊ ብ1.9% ዕብየት የመዝግብ ከም ዘሎ ይሕበር። ንግዳዊ ምትሕብባር ሩስያን ቻይናን ብፍላይ ካብ ዝሓለፈ ቀረባ ዓመታት እወታዊ ገስጋስ የመዝግብ ከም ዘሎ ዝሕብሩ ጸብጻባት፣ ኣብ ዓመት 2023 መጠን ንግዳዊ ምልውዋጠን ኣስታት 240 ቢልዮን ዶላር ምንባሩ ይጠቕሱ። ዝዓበየ ክፋል ናይቲ ንግዳዊ ንጥፈታት ብናይ ገዛእ ርእሰን ባጤራታት ይካየድ ከም ዘሎ እየን ሩስያን ቻይናን ዝሕብራ። ቻይናን ሩስያን ኣብ መዳይ ቁጠባ ጥራይ ዘይኮነ ኣብ ካልእ ጽላታት ዘለወን ዝምድናታት እውን ጽቡቕ ምዕባለ የርኢ ከም ዘሎ ዝፍለጥ እዩ። መንግስቲ ደቡብ ኣፍሪቃ ንልዕሊ ክልተ ዋርሕ ኣብ ትሕቲ መሬት ዝተደብዩ ኣብ ዘይሕጋዊ ዕደና ዝተዋፈሩ ሰባት ንምድሓን ትማሊ 13 ጥሪ ስርሒት ከም ዘበገሰ ኣፍሊጡ። እቶም ግዳያት ኣብ ኣስታት 1 ኪሎ ሜትር ዕምቆት ተደብዮም ብምህላዎም እቲ ስርሒት ምድሓን ን16 መዓልታት ክቕጽል ከም ዝኽእል ነቲ ስርሒት ዝመርሕ ዘሎ ኩባንያ ሓቢሩ ኣሎ። በቲ ኣብ ሰሜናዊ ምዕራብ እታ ሃገር ኣብ ዝርከብ መዐደኒ ወርቂ ዘጋጠመ ሓደጋ ምህማም ካብ 400 ክሳብ 800 ሰባት ተደብዮም ከም ዘለዉ እዮም ሰብ መዚ እታ ሃገር ዝሕብሩ። ካብቶም ዝተደብዩ ብውሕዱ 100 ሰባት ድሮ ብሰንኪ ጥሜትን ጽምእን ሞይቶም ክኾኑ ከም ዝኽእሉ እዩ ዝሕበር ዘሎ። ኣብ ደቡብ ኣፍሪቃ ዘይሕጋዊ ዕደና ጠንቂ ሓደጋታት ኮይኑ ምጽንሑ ዝጠቕሱ ጸብጻባት፣ ምስቲ ተርእዮ ብዝተኣሳሰር ሓደጋታት ኣብታ ሃገር ህይወት ብዙሓት ሰባት ከም ዝጠፍእ የረድኡ። ኣብ ሰሜናዊ ምብራቕ ናይጄርያ ዛጊት መንነቶም ዘይተነጸረ ሽበራውያን ብዝፈጸምዎ መጥቃዕቲ ብውሕዱ 40 ሓረስቶት ከም እተቐትሉ ሰበ ስልጣን መንግስቲ ገሊጾም። እቲ ኣብ ዞባ ቦርኖ ዝተፈጸመ መጥቃዕቲ ብሕርሻ ኣብ ልዕሊ ዝነጥፉ ነበርቲ ብጎዞሞን ካራን ከም እተፈጸመ ከኣ ሰብ መዚ ጸጥታ ሓቢሮም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ንልዕሊ 10 ዓመታት ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ይእመት። መንግስቲ ናይጄርያ ፈጸምቱ ክተሓዙ ትእዛዝ ኣመሓላሊፉ ኣሎ። ኣብቲ ከባቢ ካብ 2009 ዓመተ ምህረት ብዝካየድ ዘሎ መጥቃዕትን ግጭታትን ህይወት ኣስታት 40,000 ሰባት ከም ዝጠፍአ፣ ሚልዮናት ካልኦት ድማ ከም እተመዛበሉ ጸብጻባት ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ጾሮና ሸፈነ ጽሬቱ ዝተሓለወ ማይ ዕብየት 85% ከም ዝበጽሐ ተሓቢሩ። ኣመሓዳሪ ንኡስ ዞባ ሓልሓል ተሳትፎኩም ኣብ ልምዓታዊ መደባት ንምድንፋዕ ምስ ወከልቲ ህዝቢ ዘትዩ። ኣብ ምምሕዳር ከባቢ ደቂ ዓንዱ ምዕቃብ መበቆላዊ ኣግራብን ሕዛእትን ጽቡቕ ውጽኢት ይርከቦ ኣሎ። ቻይና ጸጥታ ማያዊ ግዝኣታ ንምውሓስ እተካይዶ ንጥፈታት ከም እተሕይሎ ኣፍሊጣ። ኢራን ብውሽጣዊ ዓቕማ ዘፍርየተን ልዕሊ 1000 ናይ ውግእ ሰብ ኣልቦ ነፈርቲ ናብ ምክልኻላ ጸንቢራ። ኣባላት ኣውሮጳ ሕብረት ወተሃደራዊ ዓቕመን ከደንፍዓ ጸሓፊ ኔቶ ጸዊዑ። ሓፈሻዊ ዜናታት ክቡራትን ክቡራንን ኣብ ዝተዛዚሙሎ ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።